ሄሎ፣ ሎሚ ከም ካልኣይ ክፋል ናይቲ ራይቲንግ ብዝብል ጀሚርና ዘለና መደብ፣ ንጽሕፎ ጽሕፈት ከምቲ ኣቐዲምና ዝበልናዮ ንጹርን ተነባብን ኣብ ርእሲኡ ክንጽሕፍ ከለና ቅልጣፈ ዘለዎ ምእንቲ ክኸውን እንታይ ክግበር ኣለዎ ዝብል ጀሚርና ኢና። ከም ናይዚ መቐጸልታ ነተን ኣብ ቀዳማይ ክፋል ዝጠቐስናዮ ማለት ኣገባብ ኣጸሓሕፋ ናይ ነፍሲ ወከፍ ፊደል ኣብ ኣርባዕተ ጉጅለ ክንርኢ ኢና። መጀመርያ ግን ንጹርን ቅልጡፍን ናይ ጽሕፈት ክእለት ክህልወና እንታይ ክግበር ዘለዎ? ሰለስተ ዓበይቲ ርእስታት ክንርኢ ኢና። ቀዳማይ፣ learn and practice how to write every letter። ናይ ነፍሲ ወከፍ ፊደል ኣጸሓሕፋ ምምሃር እዩ ጀሚርና ዘለና። ካልኣይ፣ punctuation, punctuate and capitalize properly። ስርዓተ ነጥቢ፣ ስርዓተ ነጥቢ ገለገለ እዋን ሓንቲ ኮማ ቦታ ስለ ዝተሓተት ጥራሕ ትርጉም ናይ ሓደ ሙሉእ ሓሳባት ጠቕሊሉ ዝቕየረሉ ግዜ ኣሎ። ስለዚ ስርዓተ ነጥብን ካፒታላይዜሽን ዝብል ካፒታል ሌተርስ ብዓብን ብንእሽቶን ክፀሓፍ ዘሎ ነገራት ኣነፂርካ ምፍላጥ። ሳልሳይ ፕሮፐር ስፔሲንግ። ብዙሓት ሰባት ኣብ መንጎ ቃላት ዘሎ ቦታ ብግቡእ ኣይከታተልዎን እዮም። ኣብ ገለ ኣዝዩ ገፊሕ ቦታ ይህሉ፣ ካልእ ቃል ከም ዝኽእል፣ ኣብ ገለ ከዓ ተላጊቡ ይመፅእ። ስለዚ ሓደ ቃል ካብ ሓደ ቃል ብንፁር ዘይምፍላዩ ዘስዕቦ እውን ክንርኢ ኢና። እዚአን ሰለስተ ነገራት እየን። ንፅሕፎ ፅሑፍ ንፁርን ተነባብን ልዕሊ ኩሉ ከዓ ቅልጣፈ ዘለዎን ክኸውን ዝኽእል። ስለምንታይ ኢና ንፅሕፍ ዝብል ሕቶ ክመፅእ እዩ መጀመርያ። ስለምንታይ ንፅሕፍ? ክንፅሕፍ ከለና ኩሉ ግዜ ሓደ ሰብ ክፅሕፍ ከሎ ካልእ ዘንብብ ሰብ ኣሎ። ገለ ሓሳባት ንኻልእ ሰብ፣ ገለ ሓሳባት ንገለ ጉጅለ ሰባት ወይ እውን ንፓብሊክ፣ ንብዙሕ ህዝቢ ከተተሓልፍ ስለ ዘለካ እዩ። ስለዚ ፅሒፍናዮ እቲ ዘንብቦ ከምቲ ንሕና ዝፀሓፍናዮ ክርድኦ ተዘይክኢሉ ምፅሓፍና እውን ትርጉም የብሉን። ነዚ ከዓ እዩ ንፁርነትን ብቑዕ ዝኾነ ሰብ ክርድኦ ዝኽእል ተነባቢ ዝኾነ ፅሑፍ ምፅሓፍ ኣገዳሲ ዝኸውን። ስለዚ ኣብተን ሰለስተ ነጥብታት ተመርኪስና ኣብቲ ቀዳማይ ጀሚርና ኢና። ኣብ ዝሓለፈ ነፍሲ ወከፍ ፊደል ብኸመይ ክፀሓፍ ኣለዎ ኣብ ሰሌዳ ኔርና። ሕጂ ናቱ መቐፀልታ እዩ። ነፍሲ ወከፍ ፊደል ካብተን 26 ፊደላት በየን ጀሚራ፣ በየናይ ከርቭ ወይ በየናይ መስመር ኣቢላ ኣበይ ትውድእ ዝብል ነናተን ሕጊ ኣለወን። እዚአን ከም መሰረት ተማሂርናየን ፅሕፈትና ብዝኾነ ይኹን መገዲ ዘይንበብ ክኸውን ኣይክእልን እዩ ኢልና ኔርና። ስለዚ እዘን ኣብ ክንዲ ብ A B C ንጅምር ብኻልእ መስርዕ ጎጂልና ዘለና። ከምቲ ምስ ትግርኛ ዋላ ኢና ክንሪኦ ከለና፣ ኣብ ክንዲ ሀ ለ ሐ በ ሰ ሸ ዝብል ሓድሽ ንራይቲንግ ዝሕግዝ መስርዕ ኣምፂና። ልክዕ ከምኡ ኮይኑ ናይ ቋንቋ እንግሊዝ ግን ኣብ ኣርባዕተ ጉጅለ እዩ ዝኽፈል። እዘን ኣርባዕተ ጉጅለታት ከዓ ብነፍሲ ወከፍ ሓንቲ ፊደል ተወኪለን ኣለዋ። መጀመርያ ግን ዘይንፁር ፅሕፈት ከመይ ይመስል ዝብል ንርአ። ሰለስተ ዝተፈላለያ ኣብነታት ናይ ፅቡቕ ዘይኮነ ናይ ኢድ ፅሕፈት ካብ ኢንተርኔት ዘውፃእኩ ኣለዋ። እዘን ሰለስተ እዚአን ንርአ። ማዕረ ክንደይ ኢና ነዚአን ኣንቢብና ክንርድአን ንኽእል? ስለዚ ፅሕፈትና ከምዚ ከይከውን እሞ እቲ ዝፀሓፍናዮ ነቲ ዝፀሓፍናሉ ሰብ ምስ ሰደድናዮ ኣንቢቡ ምርዳእ ከይስእኖ ምእንቲ ኢና ፅሕፈትና ካብ መሰረቱ በቲ ቁኑዕ ኣገባብ ተፃሒፉ ንፁርን ተነባብን ክኸውን ኣለዎ ንብል ዘለና። ስለዚ እተን ኣርባዕተ ጉጅለ ብፊደላት ተጠቒሰን ኣለዋ። ሓንቲ ቀዳመይቲ ግሩፕ C፣ C ግሩፕ ተባሂለን ኣለዋ። ምክንያቱ ኩለን እተን ፊደላት ብ C እየን ዝጅምራ። ብ C ጀሚረን ናብቲ ዝቕፅል መስመራት እንዳኸዳ በቲ ዝግባእ ኣገባብ ይፀሓፋ። እታ ካልኣይቲ L ግሩፕ ኢልና ኣለና። ምክንያቱ ኩለን ብናይ L መልክዕ ወይ ከዓ ብትኹል ሕንፃፅ ካብ ላዕሊ ንታሕቲ ብዝገብሮ ሕንፃፅ ጀሚረን እየን ዝፀሓፋ። እታ ሳልሰይቲ R ግሩፕ እዚኣ ከዓ ካብ ላዕሊ ንታሕቲ ሕንፃፅ ጌርና በታ ዝመፃናያ ንድሕሪት ተመሊስና እንዳጀመርና ልክዕ በዚ ገባብ እዚ ብላዕሊ ንመፅእ በታ ዝመፃናያ ተመሊስና ናብዚ ብምኻድ በዚ መልክዕ እዚ ዝጅምራ እየን። እቲ ራብዓይ ጉጅለ ብ V ግሩፕ ተባሂሉ ዝፍለጥ፣ V ኩሉ ሻዕ ብስላንት ዝኾነ ካብ ላዕሊ ቁሩብ ንየማን እንዳዘንበለ ዝመፅእ ሕንፃፅ ልክዕ ናይ V መጀመር ማለት እዩ። ብኸም መልክዕ ጅምራ እየን። ሕጂ እቲ ኣጀማምረአን እዩ ናብዘን ኣርባዕተ ጉጅለ እዚአን ክምቀላ ገይሮም ዘሎ። ስለዚ በታ ቀዳመይቲ ንጀምር። ናይታ ቀዳመይቲ ሸውዓተ ፊደላት ኣለዋና። ኩለን ከዓ ልክዕ ብላዕሊ ጀሚረን ናይ C ቅርፂ ድሕሪ ምሓዘን እየን ናብቲ ካልእ ናተን መልክዕ ዝኸዳ። ስለዚ በታ ቀዳመይቲ ንጀምር። C ላዕሊ ከድና እታ ትመፅእ መጀመሪ መወድኢ ነጥቢ። ኦኬ፣ ካልኣይቲ C ባዕላ እያ። እዚኣ ዋላ መግለፂ ዘድልያ ኣይኮነትን። እታ ሳልሰይቲ ልክዕ ከምዚ ኮይና ግን ንእሽተይ ተወሳኺ ነገር ኣለዋ። ሕንፃፅ ሓንቲ ላይን ጌርና ቀፂልና ልክዕ C በዚ መልክዕ ተፃሒፋ፣ ንዝኾነ ይኹን ሰብ ምንባባ ክትፅግሞ ኣይትኽእልን እያ። ቀፂላ ልክዕ ብC ጀሚራ ንላዕሊ ትኸይድ እያ ትመፅእ። ስለዚ ጎኒ ጎኒ እዚ ንምሃሮ እንታይ እዩ? እቲ ሜይን ቦዲ ዝበሃል ናይተን ሌተርስ ኣብ ሓደ መስመር ከም ዝኣቱ እዩ። ገለ ፊደላት ናይ ቋንቋ እንግሊዝ ኣብ ማእኸል ጥራሕ ተርፍ ኣሎ። ገለ ክፋል ንላዕሊ ዝኸይድ ጭራ ኣሎ፣ ገሊኡ ከዓ ንታሕቲ ዝኸይድ ጭራ ኣሎ። ናይ ኩለን እቲ ሜይን ቦዲ ቀንዲ ኣካላት ግን ኣብ ሓደ መስመር ክመፅእ ኣሎ። እሱ ከዓ እዩ ነቲ ንፃረ ዝሕግዝ። ካልእ ሓምሸይቲ ኣብዚ ጉጅለ ዘላ O እያ። ብC ጀሚራ ትውድእ። እዚ መቐፀሊ ነጥቢ ይኸውን ማለት እዩ። ሻድሸይቲ ልክዕ ከማን ብC ጀሚራ እዚ ምስ ተራገበ ልክዕ ከምቲ ንA ንገብሮ ንታሕቲ ወሪድና ግን ምሉእ ምሉእ ወሪድና ንፀጋም ተለ እዚኣ G ሻድሸይቲ ናይታ ቀዳመይቲ ጉጅለ። እታ ናይ መወዳእታ ልክዕ ከማን ብC ጀሚራ ከም ናይ G ላዕሊ ተላጊባ ንታሕቲ ምስ ወረደት ብዙሕ ግዜ ንቆልዑት Gን Qን ስለ ዘጋጊ ምስዚ ናይ ሞደርን ራይቲንግ ቁሩብ ንየማን ዝኸይድ ምልክት ክህልዋ ኣገዳሲ ኮይኑ ኣሎ። ስለዚ እተን ቀዳሞት ጉጅለ እየን፣ ኩለን ከዓ ብC ይጅምራ። ካልኣይ ጉጅለ ብL ዝጅምራ እየን። ብዘይካ ሓደ ብሓደ ንርኣየ። ቀዳመይቲ ልክዕ ብላዕሊ ጀሚራ ትኹል ሕንፃፅ ንታሕቲ ትኸይድ I እያ። ኦኬ፣ ካልኣይቲ ልክዕ ብኸምኡ መልክዕ ካብ ሓደ መስመር ተበጊሳ ግን ንታሕቲ ትኸይድ ጭራ ዘለዋ J። ስለዚ ካብ ላዕሊ ንታሕቲ ትኹል ሕንፃፅ። ቀፂላ L ባዕላ፣ then T ልክዕ ብኸምኡ መልክዕ ጀሚራ ካብ ፀጋም ንየማን። ዋላ እዛ ካብ ፀጋም ንየማን ንብላ ዘለና ኣዝያ ኣገዳሲት እያ። ምክንያቱ ካብዚ ንድሕሪት ምፅሓፍ ዝለመደ ዝኾነ ይኹን ሰብ፣ ኣብ ቅልጣፈ ፅሕፈት ወይ እንዳቐልጠፈ ኣብ ዝፅሕፈሉ ናይ ፅሕፈት ዓቕሙ ኣብ ልዕል ዝበለ ደረጃ ኣብ ዝበፅሓሉ ግዜ ኣዝዩ ዓበይቲ ፀገማት ይፈጥር። ኦኬ፣ ኣብ ክንዲ ብፀጋም መፂኡ ንየማን ዝቕፅል በዚ ጀሚሩ ናብ ምፅኡ ካብዚ ሽዑ ኣብታ ትቕፅል ፊደል ንክኸይድ ዝፈጥሮ ሕንፃታት ኣዝዩ ኣፀጋሚ ዝኾነ ዘይተነባብነት ይፈጥር እዩ። ካልእ ምናልባት ምስዚአን ዘይትመስል ግን ልክዕ ብተመሳሳሊ ጅምር ብላዕሊ ጀሚራ ንታሕቲ then U። ናይ መወዳእታ ብላዕሊ ጀሚራ ንታሕቲ W ብከርቭስ ክትፅሓፍ ከላ፣ W ብርሕ መልክዕ ክፅሓፍ ከላ እዩ። ከምዚ እውን ዝፅሓፍ እዩ፣ ግን ብከርቭ ክትፅሓፍ ከላ ኩሻዕ ብላዕሊ ጀሚራ ንታሕቲ። ብኸም መልክዕ ክንፅሕፋ ከለና ኣብቲ ካልእ ጉጅለታት ትኽእል እያ። ስለዚ ገለ ፊደላት፣ ኣብ ክልተ ጉጅለ ክረአ ይኽእል እዩ። እዚ ግን ብዙሕ ፀገም ኣይኮነን፣ ምክንያቱ ኣብተን ብፍላይ ንቆልዑት ኣብተን ቀዳሞት ሸውዓተ ፊደላት ጥራሕ ነዚአን ስጋዕ ነላምዶ ኢዱ ሙሉእ ሙሉእ ለሚዱ ስለ ዘሎ ኣብቲ ዝቕፅል ኣዝዩ ሓፂር ግዜ ይወስደሉ፣ ብቐሊል ከዓ እዩ ዝመሃሮ። ስለዚ ገለ ፊደላት ንኣብነት W ብትኹል በዚ መልክዕ ዝፀሓፍ ከላ ኣብዚ ጉጅለ ትኣቱ፣ በዚ መልክዕ ዝፀሓፍ ከላ ግን ኣብ ካልእ ጉጅለ እውን ክንረኽባ ንኽእል ኢና። ምስቲ ብስላንት ዝጅምር ቃላት ማለት እዩ። ሳልሳይ ጉጅለ R ግሩፕ ይበሃል። R ግሩፕ፣ እዚ R ግሩፕ ዝበሃል ከምቲ ዓንተ ዝረኣናዮ ብላዕሊ ጀሚሩ ልክዕ በታ ዝመፃ ተመሊሳ በዚ ክትከይድ ከላ እያ። ካብዚ ቀፂለ ዝፀሓፍ እንዳርኣና ከይድና። ስለዚ ኣብ R ግሩፕ ዝኣትዋ ኣየኖት ፊደላት እየን? እዚ ሳልሳይ ጉጅለ ምዃኑ እዩ። ብላዕሊ መፅያ ድሕሪት ተመሊሳ ልክዕ በታ መስመር እቲኣ B ኣብዚ ጉጅለ ዝኣቱ፣ ቀፂላ ብተመሳሳሊ ላዕሊ መፂኡ ታሕቲ በፅሐ ተመሊሱ H ልክዕ ሓደ ዓይነት ኣጀማምራ ዘለወን እየን። ካልእ K ብተመሳሳሊ ተመሊሳ ኣብዚ K፣ M፣ N ታሕቲ መፅያ ልክዕ ብኣ ትምለስ ከም ናይ R። ኦኬ። ስለዚ እዘን ፊደላት እዚአን ኣብ ሓደ ጉጅለ ይኣትዋ። ሓንቲ ምስዚአን ቀፂላ ትመፅእ P ታሕቲ ወሪዳ። ስለዚ ናይ ኩለን ኣጀማምራ ካብ ላዕሊ ንታሕቲ መፂኻ በታ ዝመፀኻ ተመሊስካ ናብቲ ዘድሊ ቅርፂ ምቕፃል ማለት እዩ። ብኸምዚ መልክዕ ዝፀሓፋ እየን። R ብቐንዱ ኣብ ቦታ ስለ ዘላ ሓንቲ ጉጅለ እዚኣተን እየን። እተን ራብዓይ ጉጅለ V ብላዕሊ ንታሕቲ ቁሩብ ንየማን ወገን ስላንት ኮይነን ጀሚሩ ዝፀሓፋ፣ ውሑዳት ፊደላት ኣለዋና። V ብቐንዳ ኢልና ኣለና። ድሕሪኡ W ልክዕ ብኸምኡ መልክዕ ትፀሓፍ። እዚአን እተን ቀንዲ በዚ መልክዕ ዝፀሓፋ። X ኣብዚ ጉጅለ ዝኣቱ ምክንያቱ ኣጀማምራ ጥራሕ ክኸውን ስለ ዝኾነ በዚ መልክዕ ዝፀሓፍ ማለት እዩ። ወል እዚአን ኮይነን ምናልባት Z ወይ Z ንብላ ፍልይ ዝበለት ስለ ዝኾነት ኣብዚ ጉጅለ ኣትያ ኣላ፣ ወይ እውን ገለ ፊደላት ምስቲ ቤዚክ ዝበሃል ቅርፂ ስለ ዘይከዳ፣ ፈሊና እውን ክንምህር ንኽእል ኢና። በዚ ጀሚርና እዘን ፊደላት እዚአን ስጋዕ ንምህር ግን እቲ ዝመሃር ዘሎ ሰብ ኢዱ መሊኹ ዓቕሙ፣ ኣብቲ ዝድለ ደረጃ በፂሑ ስለ ዘሎ ነተን ተረፋ ቁሩብ ፍልይ ዝበለ ቅርፂ ዘለወን ምምሃር ኣይክፅግሞን እዩ ማለት እዩ። ስለዚ እዚአን እየን እተን ኣርባዕተ ጉጅለታት። በዛ መልክዕ እዚኣ ተማሂርና ፅሕፈትና ዘይንበብ ክኸውን ብዝኾነ መንገዲ፣ ዝከኣል ኣይኮነን። ሕጂ ንሓንቲ ካብተን ኣብ መጀመርያ ከም ኣብነት ዘይተነባቢ ወይ ዘይፅቡቕ ፅሕፈት ኢልና፣ ዘቕረብናየን ከም ትሪኦ ዘለኹም፣ ከመይ ክትፀሓፍ ትኽእል ነይሩ? ሕጂ ብዛዕባ መልክዕ ክትሪኦ ከለኻ ዘለዎ ቢዩቲ ዘይኮነ ግን ተነባቢ ዝኾነ ይኹን ሰብ ብዘይ ፀገም ከንብቦ ከም ዝኽእል ጌርካ ከመይ ክትፀሓፍ ትኽእል ነይሩ ንዝብል ኣብዚ ኣብ ገለገለ እንዳተፈላለየ ኣብዚ ከዓ ሙሉእ ሙሉእ እንዳላገብካ ብፍላይ ኣብዚ ፅሕፈት እዚ፣ እቲ ዝበልናዮ ናይ ነፍሲ ወከፍ ፊደል ኣጀማምራን ኣወዳድኣን እንተዘይተማሂርና እዚ ዓይነት ፅሕፈት ምፅሓፍ ፈፂሙ ኣይከኣልን እዩ። እዚ ግን ኣብ ቅልጣፈ ይሕግዝ፣ ንፁርነቱ ከዓ ወይ ተነባብነቱ ከዓ ብዙሕ ዘየፀግም ይኸውን ማለት እዩ። ስለዚ ብኸም መልክዕ ክትፀሓፍ ትኽእል ነይራ። ኦኬ፣ ካብዚ ካብ ፊደላት ናበይ ኢና ክንከይድ? ነፍሲ ወከፍ ፊደል ከመይ ክትፀሓፍ ከም ዘለዎ ብዝተፈላለየ መልክዑ ርኢና ኣለና። ካብ ፊደላት from words, from letters to words፣ ካብ ፊደላት ናብ ቃላት ኢና ክንከይድ። ፊደላት ABC፣ ቃላት ክበሃል ከሎ ኣብቲ ዝተሓተ ዕድመ ናይ ተምሃሮ ብፍላይ ኩሉ ግዜ ንዛረበሉ ኣርእስታት እዩ። ኣብ መንጎ እዚ ክልተ እዚ ግን ሲላብል ኣሎ፣ ብዙሕ ግዜ ዘይንዛረበሉ። ነፍሲ ወከፍ ቃል፣ በቲ ዝህቦ ድምፂ፣ በቲ ፊደላት ዘይኮነ፣ ብቁፅሪ ናይ ፊደላት ዘይኮነ፣ በቲ ድምፂ ኣብ ሓደ፣ ኣብ ክልተ፣ ኣብ ሰለስተ፣ ኣብ ኣርባዕተ፣ ክሳብ ሓሙሽተ ይካፈል። ገለ ገለ ቃላት ከዓ one syllable words ይበሃሉ። ስለዚ ሲላብል እንታይ እዩ? ብሓንቲ ኣብነት ንርኣይ። ኣብዛ ተሪፋ ዘላ ስፔስ ክፀርፋ እየ። ዲቨሎፕመንት ትብል ቃል ኣርባዕተ ሲላብልስ ኣለዋ። ዲቨሎፕመንት፣ ዲቨሎፕመንት። In fact, let's have a look at this one. Okay. ዲቨሎፕመንት፣ ዲቨሎፕመንት በዚ መልክዕ ዝፀሓፍ። ኣብ ዲክሽነሪ ኣርባዕተ ሲላብል ከም ዘለዋ የርእየና እዩ። ኣርባዕተ ጉጅለታት ናይ ድምፂ። ሲላብል ካልእ ትርጉም ክህቦ ዝኽእል ኣይመስለንን። ናይ ድምፂ ጉጅለታት ክንብሎ ንኽእል። ኣብ ነፍሲ ወከፍ ሲላብል ብውሕዱ ሓንቲ ወይ ክልተ ቫወልስ ኣለዎ። እዚ ተሓሒዝና ምናልባት ኣብቲ ዝቕፅል ቫወልስ ኤንድ ኮንሶናንትስ ክንርኢ ኢና። ግን ቫወልስ ኣብዚ እንተረኣይና ኣብዚ ሓንቲ ቫወል ኣላ፣ ኣብዚ ሓንቲ ቫወል ኣላ። ስለዚ ሓደ ድምፂ ኣሎ። ኣብዚ ሓንቲ ቫወል፣ ኣብዚ እውን ሓንቲ ቫወል ኣላ። ስለዚ ቤዚክ መለለይ ናይ ሲላብል ሓንቲ ቫወል ወይ ክልተ ቫወል ሒዙ ሓደ ድምፂ ዝፈጥር ክፋል ናይ ሓደ ቃል እዩ። ስለዚ እዚ ንምንታይ ይሕግዘና? እዚ እንተ ደኣ ፈሊጥና፣ ክንደይ ሲላብል ኣለዎ ኣብ ዲክሽነሪ ክንሪኦ ንኽእል ኢና። እሱ ጥራሕ ዘይኮነ ግን ብኸመይ ነድምፆ፣ ብፍላይ ኣብ ስትረስ፣ ኣበየናይ ስትረስ ንገብር፣ ነዛ ቃል እዚኣ ብዝተፈላለየ መንገዲ እዩ ዘንብባ ሰብ። ምናልባት ኣብዚኣ እቲ ፀቒጥና ንብሎ ቃል እዚ እዩ፣ ዲቨሎፕመንት። እቲ ስትረስ ንገብሮ ኣብ ቀዳማይ፣ ኣብ ሳልሳይ ወይ ኣብ ራብዓይ ሲላብል ዘይኮነ ኣብ ካልኣይ ሲላብል ምዃኑ ዲክሽነሪ በዛ ምልክት እዚኣ የርእየና እዩ። ስለዚ ኣብ ዲክሽነሪ ኣበይ ስትረስ ንገብር፣ ብኸመይ ነንብቦ ክንብል ክንኽእል ኮይና፣ ነዚ ንምርኣይ ዝሕግዘና እቲ ሲላብልስ ምፍላጥ እዩ። ኣክቹዋሊ ኣብ ገለገለ እቲ ሲላብልስ ብጣዕሚ መደናገሪ እዩ፣ ግን ኣብ ዲክሽነሪ ብቐሊሉ ክንደይ ሲላብል ከም ዘለዋን ኣየነይቲ ሲላብል ጸቒጥካ ክትንበብ ከም ዘለዋን ስለ ዝሕብረና፣ ዲክሽነሪ እንዳረኣና ክንጥቀም ኣናባብባና ከነዕሪ እውን ሲላብል ምፍላጥ ከድልየና እዩ። ሓንቲ ተወሳኺት ኣብነት ናይ ሲላብልስ ክህብ እየ፣ ምናልባት ኣብዛ ተሪፋ ዘላ ቦታ ስፔስ እዛ ቃል እዚኣ ንርኣያ። እዛ ቃል እዚኣ ክልተ ሲላብል ኣለዋ። ክልተ ግዜ ጽሒፈያ ኣለኹ ንሓደ ምኽንያት። ኦብጀክት፣ ክልተ ሲላብልስ፣ ክልተ ናይ ድምጺ ጉጅለ ኣለዋ ሓንቲ ቃል ክነሳ። ኣብዛ ቃል እዚኣ ኣበየና ስትረስ ንገብር ተልና፣ በቲ ንፈጥሮ ስትረስ፣ በቲ ንጥቀመሉ ስትረስ ምኽንያት ትርጉማ ክቀያየር ትኽእል። ንኣብነት ስትረስ ኣብ ቅድሚት ተጌርናዮ፣ ከም ዝበልኩ እዚ ብቐሊሉ ኣብ ዲክሽነሪ ክንሪኦ ኢና፣ ኦብጀክት ትኸውን። ኣብ ክንዲ ኣብ ቅድሚት ኣብታ ካልኣይቲ ሲላብል እንተጌርናዮ እቲ ስትረስ ከዓ ጠቕሊላ ትርጉማን ኣዳምፃን ትቕየር። ኦብጀክት። ስለዚ ኦብጀክት ነገር ማለት እዩ። We have different objects፣ ነገራት ወይ ንብረት ዝኾነ ፊዚካል ዝኾነ ነገራት። ኣብዚ ግን ኣብ ክንዲ ኦብጀክት ኦብጀክት ስለ ዘለና ምንጻግ ወይ ሪጀክት ምግባር ንሓደ ነገር ማለት ይኸውን። ስለዚ ሓደ ዓይነት ፊደላት ሃልይዋ፣ O B J E C T፣ the same ስፐሊንግ ሃልይዋ፣ በቲ ስትረስ ምኽንያት ጠቕሊሉ ዝተፈላለየ ክልተ ትርጉም ክትህብ ትኽእል። ስለዚ ካብ ሌተርስ ናብ ወርድስ ክንከይድ ከለና እግረ መገድና ብዛዕባ ሲላብልስ ዲስካስ ክንገብር ኢና። ምስዚ ተሓሒዝና ከዓ ኣብ ነፍሲ ወከፍ ቃል ዘሎ ሲላብልስ ኣበየናይ ሲላብል ስትረስ ዝገብር፣ ኣደማምፃና ዝሓሸ ክኸውን እንታይ ክግበር ከኣል ዝብል ምስ ቫወልስ ኤንድ ኮንሶናንት ኣተኣሲርና ኣብ ዝቕፅል ለሰን ክንርኢ ኢና። ንሎሚ ግን ኣብዚ ወዲአ ኣለኹ። Thank you very much. Have a nice time. Bye bye.